كمي غيركا بزنس كا تجمر ገንዘብ ንሕደ ይብልካ በመጀመሪያ ሰላምታይ በመቀዳም ቢዝነስ ክንጀምር ክንብልን ኮለና ኩሉ ጊዜ ናይ ገንዘብ ሕቶ ይድመጽ ንምንታይ ቢዝነስ ክንጀምር ተደሊኻ ገንዘብ ከድልየካ እዩ ገንዘብ ንሕደ ይብልካ ቢዝነስ ክንጀምር ኣይትኽእልን ኢኻ እዚ ኩሉ ጊዜ ንሰምዖ ዘረባታት እዩ ኣብዛ ቪድዮ ግዜ እንታይ ክበካ ደለ ዘለኹ ገለገለ ኣድቫይስስ ወይ ድማ ምኽርታት ይክበካ ደለ ዘለኹ እንድሕዳ ንስኻ ቢዝነስ ክጅምር ደሊኻ ኣለኻ ገንዘብ ዓንቂፍካ እንተልዩ እታ ቀዳመይቲ ምኽሪ ድብላ ማለት እዩ ኩሉ ግዜ ኣክሰፕት ተቐበሎ ኢኻ ነቲ ኩነታት ንምንታይ እንድሕዳ ገንዘብ ዘይብልካ ተኮይኑ ገንዘብ ከም ዘይብልካ እንድሕዳ ደይ ተቐቢልካዮ ነቲ ፍታሕ ኣይትደልየሉን ኢኻ ማለት እዩ ንምንታይ ኩሉ ግዜ ኣነ ገንዘብ የብለይን ኢልካ ጠጠው ተልካ ብዛ ኩነታት እዚኣ ሓደ ስጉምቲ እውን ኣይትኸደን ኢኻ ማለት እዩ እንታይ ዳ ክትገብር ኣለካ የስ ኣነ ተቐቢል የለኹ ገንዘብ የብለይን ነዛ ቢዝነስ እዚኣ ግን ከመይ ገይረ ክጅምራ ኢልካ ክትሓስብ ኣለካ ንምንታይ እቲ ሓንጎልና ንሕና ኩሉ ግዜ ክሰርሕ እንድሕሪ ኮይኑ ከመይ ሃው ኢልካ እንታይ ክትሓቶ ክትክእል ኣለካ እዚ ሕቶ እዚ እንድሕሪ ክተልዕል ጀሚርካ መልስታት እውን ክትረኽበሉ ኢኻ ኣብዚ ዓለምና ብዙሓት ሰባት ኣለዉ ገንዘብ ዘይነበሮም ከለዉ ግን ቢዝነሶም ዝጀመሩ ኣብ ዝለዓለ ደረጃ ዝበፅሑ ማለት እዮም እዚኦም ሕጂ ውሑዳት ኣይኮኑን መብዛሕትኦም ኣይኮኑን ገንዘብ ነይርዎም እሞ ቢዝነሳት ዝገበሩ ድሕዳ ርእናዮም እቲ ዝበዝሐ ማጆሪቲ እንታይ እዩ እቶም ገንዘብ ዘይነበሮም ግን ፍታሕ ነቲ ገንዘብ ስለ ዝረኸብሉ እንታይ ገይሮም ቢዝነሶም ፈጢሮም ግን ጠጠዋ ኣይበሉን ንሳቶም ኣነ ንሕናሲ ገንዘብ የብልና ኢሎም ጠጠዋ ኣይበሉን ስለዚ መጀመርያ ክትገብራ ዘለካ እቲ ዘለኻ ኩነታት ክትቅበሎ ክትክእል ኣለካ የስ ኣነ ገንዘብ የብለይን ስለዚ ኢልካ ሽዑኡ እቲ ሶሉሽን ክትደሊ ክትክእል ኣለካ እዚ ንምንታይ እዩ ነቲ ሓንጎልና እቲ ሓይሊ ነቲ ሓንጎል ክነስርሖ እንድሕሪ ኮይና መጀመርያ ነቲ ሓንጎል ክነቕምኖ ኣለና ክንቅበሎ ኣለና ነቲ ኩነታት እቲ ኩነታት ምስ ተቐበልካያ ጥራይኻ እንታይ ትገብር እሞ ሕጂ ከመይ ገይረአ እቲ ገንዘብ ከምፅኦ ወይ ድማ ከመይ ገይረአ እቲ ቢዝነስ ክጅምሮ ኢልካ ትሓስብ ማለት እዩ እታ ካልአይቲ ድማኒ እታ መፅናዕቲ ክትገብር ክትክእል ኣለካ ንምንታይ ኣነ ገንዘብ የብለየን ኢልካ ነቲ መፅናዕቲ ጠጠው ኣይተብሎ እንታይ ዳ ክትገብር ኣለካ እቲ መፅናዕቲ ግቡእ መፅናዕቲ ክግበር ዘለዎ ኣብቲ ቢዝነስካ ክትገብር ክትክእል ኣለካ ንምንታይ ገንዘብ የብለየን ጥራይ ኢልካ ሜቢ እቲ ገንዘብ እቲ ሕጂ ኣብቲ መፅናዕቲ ምስ ገበርካዮ እንታይ ክትገብሮ ትኽእል ኢኻ ኦኬ ክንዲዚ ገንዘብ እዩ ዘድሊ ድሕሪኡ ኦኬ ከፋፊለ ኸ ክሪኦ ክእል ድ ንኣብነት ሕጂ ነቲ ብምሉእ ስራሕ እዚ ክስራሕ ክሳብ መወዳእታ ንበሎ 100,000 የድልየካ ኸውን ግን እንድሕዳ መፂኻ ኣብቲ ቢዝነስ ናይ ብሓቂ መፅናዕቲ ምስ ገበርካሉ ከተጉድሎ እውን ትኽእል ኢኻ ንበሎ ብ10,000 ክጅመር ይኽእል ኸውን ስለዚ እዚ እንታይ እዚ ሕጂ ነቲ ቢዝነስ መፅናዕቲ ምስ ገበርካሉ ጥራይኻ ትፈልጥ እንታይ ክንደይ ገንዘብ እዩ ዘድልየካ ዘሎ ኣብኡ ከለኻ ግን ኣነ ክጅምር ደልየለኹ ኢልካ ከም ሓሳባ ጥራይ ብሓንጎልካ ጌርካ ግን መፅናዕቲ እንድሕደይ ጌርካሉ እዚ እንታይ ገብረካ ንኣኻ ሓደ ካብቲ ዕንቅፋት ኮይኑ እዩ ዝረኣየካ እቲ ገንዘብ ግን መፅናዕቲ ምስ ገበርካሉ ግን ሜቢ ብሬክዳውን ምስ ገበርካዮ መሰና ኣስካዮ ንበሎ ኣብዛ ስቴጅ እዚኣ ክንዲዚአን ገንዘብ ከድልያን እየን ኣብታ ድሕሪያ ዘለዋ ስቴጅ ክንዲዚኣ ከድልያን እየን ከምኡ እንዳበልካ ንድሕሪ ከፋፊልካዮ ነቲ ገንዘብ እንታይ ክመፅኡ ሜቢ ትኽእሎ ገንዘብ ክኸውን ይኽእል እዩ ወይ ድማ ምስ ካልኦት ሰባት ክህቡካ ዝኽእሉ ገንዘብ ክኸውን ይኽእል እዩ ግን ብሓፈሻዊ ከለካ ግን ኣነ ገንዘብ የብለየን ኢልካ ነቲ ናይ ቢዝነስ ዕላማካ ግን ጠጠው ንድሕር ተብሎ ኣለካ ኮንካ እዚ እቲ ዓብዪ ጌጋ እዩ ስለዚ እንታይ ትገብር ኣለካ ምስ ተቐበልካ ነቲ ኩነታት ዘለካ ኣነ ገንዘብ የብለየን ግን ክጅምር ደልየ ኣለኹ ድሕርያ ኣብታ ድሕርያ ዘላ ተሓልፋ ድማ እንታይ እያ መፅናዕትኻ ክትገብር ክትክእል ኣለካ መፅናዕትኻ ምስ ገበርካ ሽዑኡ እንታይ እዩ ትፍታሕ ክትሓስብ ክትጅምር ኢኻ ንምንታይ ሕጂ ርኢኻ ኣለኻ ንስኻ እቲ ገንዘብ ውሑድ ድዩ ብዙሕ ድዩ ትገንዘብ ከመይ እዩ ንኣብነት ሕጂ ከም ፍታሕ ክኸውን ዝኽእል ኩሉ ግዜ እንታይ ክትገብር ኣለካ ብሰርቪስ ዓይነት ቢዝነስ ክጅምሮ ክትክእል ኣለካ ሕጂ ንድሕዳ እቲ ናትካ ቢዝነስካ ንበሎ ፋብሪካ ክትገብር ደሊኻ ኣለኻ ወይ ድማ ንስኻ ንኣብነት ንግዲ ሓደ ንብረት ኣምፂኻ ካብ ደገ ንበሎ ኤሌክትሮኒክስ ኣምፂኻ ክትሸጦ ደሊኻ ኣለኻ እዚ ሕጂ ኣቐዲሙ እንታይ ዝሓተካ እዩ ገንዘብ ዝሓተካ እዩ ንድሕዳ ከምዚ ዓይነት እቲ ቢዝነስካ ኮይኑ እንታይ ክገብረካ ኽእል እዩ እቲ ገንዘብ ጠጠው ከብለካ ኽእል እዩ እንታይ ዳ ትገብሮ ሕጂ ነዚ ፋብሪካ ትብሎ ዘለኻ ወይ ድማ ነዚ ንግዲ ንበሎ ናይ ኤሌክትሮኒክስ ኣምፂኻ ሸይጥ እየ ትብሎ ዘለኻ ናብ ሰርቪስ ቀይሮ ናብ ሰርቪስ ምስ ቀየርካ ሕጂ እንታይ ይኸውን እቲ ገንዘቡ ይውሕድ ማለት እዩ ንምንታይ ሰርቪስ እቲ ዝወሓደ ገንዘብ ዘድልየ እዩ ሰርቪስ ክትህብ ትኮንካ ናብነት ሕጂ ንበሎ ስኻ ኤሌክትሮኒክስ ክትነግድ እንድሕር ደሊኻ
ክንዲ ንስኻ ነቲ ኤሌክትሮኒክስ ካብ ደገ ምፅኢኻ ናብቲ ዘለኻ ዓዲ ክትሸጦ ትፍትን መጀመርያ እንታይ ትገብር ኣብቲ ዘለኻ ዓዲ መን ኤሌክትሮኒክስ ዝሸይጥ ዘሎ ነዚኣ መጀመርያ እንታይ ትገብር ንዕኦም ትረኽቦም ከምቲ ልክዕ ንስኻ ክትሸጦ ደሊኻ ዘለኻ ካብ ደገ ምፅኢኻ ማለት እዩ ንዕኦም ከድካ ምስኣቶም ትሰማማዕ ኣነ ንድሕር ደኣኒ ዓዳጋ ይኣምፅአልኩም ስኒ ንስኻትኩም ንዓይ ኮሚሽን ሃቡኒ ትብል ሕጅሪ ኸ እቲ ኣጀማምራኻ ከመይ ጌርካ ኣለኻ ብዝቐለለ ኣቲኻ ኣለኻ ንሱ ድማ እንታይ እዩ ካብ በዕልኻ ምፅኢኻ ገንዘብ ከፊልካ እቲ ጉዳይቲ ክሰርሕ ድዩ ኣይሰርሕ እንደ ፈለጥካ ዘለኻ መጀመርያ እንታይ ትገብር ነቶም ኣብቲ ምሳኻ ዘለዎ ከባቢኻ መፅኢኻ ልክዕ ከምቲ ንስኻ ክትሸጦ ደሊኻ ዘለኻ ንዓኣቶም ሓግዞም ኢኻ እሱ ድማ ዓማዊል ኣምፅኢኻ ነቲ ንብረት ኣሽጦሎም ልክዕ ከምዚ ሰልስ ናቶም ኮይንካ ኣለኻ ማለት እዩ ከም መጀመርያ እንድሕዳ ካብኡ ድንዮ ሓሊፍካ ድማ እንታይ ክትገብር ትኽእል ኢኻ ካብቶም ሰባት መጀመርያ ገንዘብ ተቐቢልካ ዳሕራይ ኣብቲ ሎካል ዓዲ ዘለኻዮ ከድካ ነቲ ንብረት ገዚእካ ከዓ ንዕኦም ትሰደሎም ማለት እዩ ሕጂ እዚ ኣብ ምንታይ ኣሎ መብዛሕትኡ ግዜ ሕጂ እዚ ድሮፕ ሺፒንግ ዝበሃል ማለት እዩ እዚ ሕጂ ዝጥቀምሉ ዘለዎ ኣብ ዓለምና ብኢንተርኔት ጌርካ ማለት እዩ እሱ ድማ እንታይ እዩ ንኣብነት ሕጂ እቲ ኤሌክትሮኒክስ እንድሕር ደኣ ኣብ ቻይና ኣሎ ኮይኑ ንስኻ ሓደ ዌብሳይት ሰሪሕካ እቶም ሰባት ካብቲ ዌብሳይት ናትካ ርኦም ማለት እዩ ነቲ ስእሊ ንዑ ገዝእዎ ኣውቶማቲካሊ ድማ እቲ ኦርደር ናበይ ከይድ ማለት እዩ ናብቲ ቻይና ዘሎ ሽዑ እቲ ቻይና ዘሎ ናበይ ይሰዶ ናብቲ ዓዳጋ ይሰዶ እዚ ሕጂ እቲ ድሮፕ ሺፒንግ ዝበሃል ኣሰራርሓ ማለት እዩ ስለዚ ኣብዚ እንታይ ጌርካ ገንዘብ ንዓኻ ኣየድልየካን እዩ ንምንታይ ኣቐዲምካ ገንዘብ ካብቶም ዓማዊል ወሲድካ ኣለኻ ድሕሪኡ ኢኻ እቲ ኦርደር ናበይ ዝኸይድ ዘሎ ናብቲ ኣቶም ስለዚ እትናትካ ተሪፉ ናብቲ ኣቶም ድማ እቲ ተረፈ ገንዘብ ኸይድ ኣሎ እዚ እውን ከም ሓደ ፍታሕ ክትሪኦ ክትክእል ኣለካ ልክዕ ሕጂ እዚ ድሮፕ ሺፒንግ ድማ እንታይ ዝበሃል ኣሎ ከምኡ ድሮፕ ሰርቪስ ዝበሃል ከዓ ኣሎ እዚ ድሮፕ ሰርቪስ ሕጂ ንኣብነት ንስኻ ዌብሳይት ትሰርሕ ካምፓኒ ክትምስርት ደሊኻ ኣለኻ ሕጂ እዛ ካምፓኒ እዚኣ ሰራሕተኛታት ክህልዋ ክእሉ ሓደ ድዩ ክልተ ድዩ ሰለስተ ድዩ ካብ ከምኡ ትገብር ግን እንታይ ትገብር ልክዕ ከምታ ድሮፕ ሺፒንግ ዝበልናያ እንታይ እሱ ድማኒ ካብዞም ሰባት እዚኣቶም ነቲ ስራሕ ትወስቶ ነቲ ኦርደር ማለት እዩ ዌብሳይቶም ክሰርሑ ዝደልዩ ንስኻ ግን እቲ ሞያ የብልካን ሕጂ ኢኻ ትገብር ነቲ ስራሕ ወሲድካ ናበይ ትህቦም ንካልኦት ሰባት ትህቦም እቶም ካልኦት ሰባት ድማ ይሰርሑልካ ልክዕ እቲ ስራሕ ድማ ናበይ ይስደድ ናፍቶም ሰባት ይስደድ ማለት እዩ እዚ ሕጂ ኣብ ዝተፈላለየ ዌብሳይታት ክትረኽቦ ትኽእል ኢኻ ሰባት ኣለው እንታይ ዝገብሩ ፍሪ ላንሰር ዝሰርሑ እሱ ድማ ብውልቆም ኮይኖም ዝሰርሕዎ ማለት እዩ ብትካል ዘይኮነ ብውልቆም ማለት እዩ ነዚኣቶም ሕጂ ኣብ ከም ዌብሳይትስ ኣፕ ወርክ ዝበሃል ኣለዎ ከምኡውን ካልኦት ካልኦት ዌብሳይታት ኣለዋ እዚአን ዌብሳይታት እዚኣት እንድሕር ኣቲኻ ብዙሕ ከምኡ ዓይነት ሰባት ኣለው ስለዚታይ ትገብር ነቲ ኦርደር ስራሕ ወሲድካ ነዞም ሰባት እዚኣቶም ትህቦም ነዚኣቶም ሰባት ሂብካ ሶም ሰሪሖም ድማ ድሕሪኡ ነዚኣቶም ትህቦም ሕጂ መብዛሕትኡ ግዜ ካብዞም ሰባት ክትወስድ ከለካ ገንዘብ ከምታ ዝበልናይ ናይ ድሮፕ ሽፒንግ ማለት እዩ ገንዘብ ክትወስድ ኢኻ ኢን ኣድቫንስ ኣቐዲምካ ማለት እዩ ልክዕ ድማ ኣብዚ እንታይ ትገብሮም ነዞም ሰባት ትኸፍሎም ስለዚ ሕጂ እንታይ ትገብር ኣለካ ንስኻ እቲ ናይ ገንዘብ ኮይንካ ዝነበረ ዕንቅፋት እንታይ ጌርካዮ ፍታሕ ረኺብካ ኣሉ ንምንታይ ኣቐዲምካ ካብ ሰባት ገንዘብ ትወስድ ኣለኻ ኣብ ሰርቪስ ድማ መብዛሕትኡ ግዜ ኣቐዲምካ ኢኻ ገንዘብ ትወስድ ድሕራይ ኢኻ ነቶም ዝሰርሑ ወይ ድማ ነቲ ስራሕ ምስራሕካዮ ድማ እቲ ዝተረፈ ገንዘብ ትወስዶ ስለዚ እንታይ ኣባህላይ ኣነ ሕጂ ኩሉ ግዜ ገንዘብ የብለየን ኢልካ ዕንቅፋት ክኸውን የብሉን እንታይ ደኣኒ ፍታሕ ክርከቦ ክኽእል ኣለዎ ንድሕ ደኣ ገንዘብ ዓቂፍኒ ኢልካ ጠጠው ትብል ኣለካ ኮይንካ ኩሉ ግዜ ጠጠው ኢልካ ኢኻ ክትነብር እንታይ ደ ክትገብር ኣለካ ፍታሕ ክትደልየሉ ክትክእል ኣለካ እዚ ድማ ከም ዝበልኩካ ማለት እዩ ከም ድሮፕ ሺፒንግ ተጠቂምካ ዲኻ ወይ ድማ ድሮፕ ሰርቪስ ተጠቂምካ ዲኻ ወይ ድማ ትፈልጦም ኣሕዋትካ እንድሕር ኣለዋካ ኮይኖም ምስኣቶም ሽርክነት ጌርካ እውን ክትጥቀም ትኽእል ኢኻ ንምንታይ ናቶም ፀጋታት ተጠቂምካ ንስኻ ብዘይ ገንዘብ ማለት እዩ ኣቐዲምካ ግን ኩሉ ግዜ ከምዝበልኩካ እንታይ እዩ ኣብ ሰርቪስ ክትጅምር ክትክእል ኣለካ ብሰርቪስ ክንዲ ብንግዲ ክንዲ ብፋብሪካ ኢልካ ትጅምር ብሰርቪስ ክትጅምር ክትክእል ኣለካ እንድሕር ደኣ ናብ ሰርቪስ ክምለስ ዝኽእልቲ ኮይኑቲ ሓሳባትካ እንተደይ ኮይኑ ግን ካልእ መንገድታት ክድለየሉ ክኽእል ኣለዎ ስለዚ ኣብ መወዳእታ እንታይ ክብለካ ደልየ ኩሉ ግዜ ሓሳባት እንድሕርለካ ኮይኑ ናይ ቢዝነስ ጀምሮ ኣብ መወዳእታ ድሕሪ ሓድሽ ኮይንካ ነዛ ቻነል ሳብስክራይብ ግበር ቤል ኖቲፊኬሽን ዝኾነ ሓድሽ ቪድዮ መሰውረድኩ ሓበሬታ ክመፀካ እንድሕር ዳ እዛ ቪድዮ ንካልኦት ኣሕዋትና ጠቂም እያ ትብላ ኮይንካ ድማ ፕሊስ ሼር ግበር ኢኻ ብካልእ ቪድዮታት ክሳብ ዘራኽበና ሰላም ቅነ